الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ሙሉእ ዓለም ዘለኹም፣ ሰላም ዓለይኩም ወረሕመቱላሂ ወበረካቱሁ። ትሕዝቶና ብዛዕባ ናይ ተዓምሎ ሰይድና መሓመድ ሰለላሁ ዐለይሂ ወሰለም ምስ እንስሳ፣ ከመይ ገይሮም ምስ እንስሳ ይተዓመሉ ነይሮም። ብዛዕባ ናይዚ ጉዳይ እዚ ዝሓለፈ ሰሙናታት ብዙሕ ነጥብታት ተዘራሪብና ነይርና። ናቱ መቐጸልታ ኸኣ ንቕጽል ንብለኩም። ንምንታይ ንቕጽል? ኣገዳሲ ስለ ዝኾነ። እቲ እስልምና ናህና፣ ኣልሓምዱሊላህ፣ እስልምና ብሩኽ፣ እስልምና ፍትሒ፣ እስልምና ሓቂ፣ እስልምና ዓድል ስለ ዝኾነ፣ ሓታ ንእንስሳ ሓቂ ሂብዎ፣ ወብዙሕ ንደቂ ሰባት ምዕዶ ወለበዋታት ሂብዎም፣ ምእንትን ንእንስሳ ከኽብሩ። እምበኣር ይብሉ ኣብዚ ሓዲስ እዚ ኣቡ ሁረይራ ዘውረየልና፣ عن أبي هريرة رضي الله تعالى عنه قال: قال رسول الله صلى الله عليه وسلم: إذا سافرتم في الخصب فأعطوا الإبل حظها من الأرض، وإذا سافرتم في السنة فأسرعوا عليها السير، وإذا عرستم بالليل فاجتنبوا الطريق فإنها مأوى الهوام. እዚ ሓዲስ እዚ የረድኣና ኣው የረድኡና ሰይድና መሓመድ ሰለላሁ ዐለይሂ ወሰለም፣ ግመል ሒዝና ክንገይሽ ከለና፣ እቲ መሬት እንተ ደኣ መሬት ማለትሲ ማይን ዘርእን ተኣሽሙ እንተ ደኣ ኣልዎ ኮይኑ፣ እዚ መሬት እዚ፣ እዚ መዓልቲ እዚ ግደፍዋ፣ እታ ግመል ኣብ መገሻ ግዜ ሃብዋ ክትበልዕ ክትሰቲ። እንተ ደኣ እቲ ግዜ እቲ ግዜ ከውሒ፣ ግዜ ንቕጸት እንተ ደኣ ኮይኑ ድማ፣ እሂ ቀልጢፍኩም ጊሹ፣ ምእንትን እቲ ኣብ ነብሳ ዘሎ ምግብን ማይን ከይውድኣ። ወእንተ ደኣ ብምሸት ድማ እንድሕር ክተዕርፉ ኢልኩም ኣብ ሓደ ቦታ እንተ ደኣ ኣዕሪፍኩም፣ እቲ ተዕርፍዎ ቦታ ኣብ መንገዲ ክኸውን የብሉን። ንኣብነት መንገዲ ናይ ዝተፈላለየ እንስሳታት ብምሸት ዝኸዳ ስለ ዝኾና፣ ኣርሕቕ ኣቢልኩም ወይ ንጸጋም ወይ ንየማን ኩኑ ይብሉና ሰይድና መሓመድ። ካብዚ ኸዓ እንታይ ንጥቀም? ክሳዕ እዚ ደረጃ ይበጽሕ እቲ ንእንስሳ ምክንኻን፣ እቲ ንእንስሳ ምኽባር፣ እንትን ምግቢ ዘለዎ ምግቡ ያኒ ክተፍልጠሉ ኣለካ ሓቁ። ወኣብ መንገዲ ዝድቅስ ድማኒ ኣብ መንገዲ ምእንትን ክምብል ኢሉ ከይወድቕ ወይ ከኣ ካብቲ መንገዲ ናቱ ተልግሶ ስለ ዘለኻ፣ በዚ ምኽንያት እዚ ሓታ ነቲ መንገዲ ናቶም ሓቂ ከም ምዃኑ ሰይድና መሓመድ የረጋግጸሎም ኣሎ ኣብዚ ሓዲስ እዚ። ካብቲ ምኽርን ለበዋን ወኸበር ዝሃቡና ሰይድና መሓመድ ሰለላሁ ዐለይሂ ወሰለም፣ ኣነ ሓደ ወዲ ሰብ ሙምኪን ሓዊ ጀሃነም ክኣቱ ይኽእል ብሰበብ እንስሳ። ከመይ እስከ ንርኣይ። عن عبد الله بن عمر رضي الله تعالى عنهما أن رسول الله صلى الله عليه وسلم قال: عذبت امرأة في هرة سجنتها حتى ماتت، فدخلت فيها النار، لا هي أطعمتها وسقتها إذ حبستها، ولا هي تركتها تأكل من خشاش الأرض. ርኢኹም፣ ኣብዚ ሓዲስ እዚ ሰይድና መሓመድ የጠንቅቑና ይብሉ፣ ኣነ ሓንቲ ሰበይቲ ሲ ብሰንኪ ድሙ ሓዊ ጀሃነም ኣትያ። ነስኣል ላህ ኣልዓፍያ ወሰላማ። ንምንታይ ኣሲራታ? ላ ኣየብልዓታ፣ ላ ድማ ገዲፋታ ክትከይድ፣ ካብ ርዝቂ ናይ ረብል ዓለሚን ክትበልዕ። ስለዚ በዚ ምኽንያት እዚ እቲ ክቡር ጎይታ በዓል ፍትሒ ነዛ ሰበይቲ እዚኣ ኣስላመይቲ እንከላ ሓዊ ጀሃነም ኣእትይዋ፣ ሊኣነሃ ዛሊማ። ሊኣነሃ ዛሊማ። ዝልሚ ሙሲባ እዩ። ክቡራት ኣሕዋትን ኣሓትን፣ እዚ ኸዓ የረድኣና እኑ ድሙ ክብርቲ ከም ምዃና። ኩሉ እንስሳ ክቡር እዩ። ብዘይ ሓቂ ክትቀትሎ ኣይግብኣካን እዩ። እንትርፊ እተን ሰይድና መሓመድ ዓለይሂ ሰላቱ ሰላም ዘፍቀዱልና ክንቀትለን። ካልእ ባዕልና ብሓሳባትና ክንቀትል ብዘይ ሓደ ማዕና ኩልኩል እዩ ኣብ እስልምና። እዚ ኸዓ የረድኣካ እቲ ዲንና ዲን ዓዚም ከም ምዃኑ፣ ወቲ ሃይማኖት ናህና ሃይማኖት ፍትሒ ዘለዎ፣ ክብረት ዝህብ ንኹሉ እንስሳ ማለት እዩ። ከምኡ እውን እቲ ሰናይ ተግባር ምግባር ንወዲ ሰብ ጥራይ ከም ደይ ምዃኑ፣ ሓታ ንእንስሳ እውን ሰናይ ተግባር እንተ ደኣ ጌርካሉ ዓብዪ ኣጅሪ፣ ዓዚም ዝኾነ ኣጅሪ ከም ዘለካ ዲን ኣልእስላም የረጋግጽ። عن أبي هريرة رضي الله تعالى عنه أن رسول الله صلى الله عليه وسلم قال: بينما رجل يمشي فاشتد عليه العطش فنزل بئرا فشرب منها ثم خرج فإذا هو بكلب يلهث يأكل الثرى من العطش، فقال: لقد بلغ هذا مثل الذي بلغ بي، فملأ خفه ثم أمسك بفيه ثم رقى فسقى الكلب حتى أرواه فشكر الله له فغفر له. እዚ ሓዲስ እዚ እውን ዘኪርናዮ ኢና ቅድሚ ሕጂ፣ የረጋግጹልና ሰይድና መሓመድ እቲ ሰናይ ተግባር ንእንስሳ፣ ንወዲ ሰብ ጥራይ ኣይኮነን፣ እንስሳ እውን እዚ ነገር እዚ ክረክብ ይኽእል እዩ። ማለት እዚ ሓዲስ እዚ ሓደ ሰብኣይ ኣብ መንገዲ እንዳኸደ እንከሎ ጸሚኡ ነይሩ፣ ማይ ሰትዩ። ዳሕራይ ካብቲ ብእር ምስ ወፀ ርኢ ተበለ፣ ወየ ከልቢ ምኩቱር ምጽማእ ክመውት ደልዩ። ዳሕራይ ሰብኣይ ወሪዱ ማይ ገሊሉሉ፣ ኣብ ሳእኑ ማይ ገሊሉ ኣስትይዎ ነዚ ከልቢ እዚ። እዚ ስራሕ እዚ፣ እቲ ከልቢ ከዓ ምስ ሰተየ፣ ምስ ጸገበ፣ እዚ ስራሕ እዚ ረቢ ይሪኦ ነይሩ። ፈነቲ ሰብኣይ ዘንቡ ገፊሩሉ፣ ወብጣዕሚ ከዓ ኣመስጊንዎ። ረቢ ድማ ስብሓነ ወተዓላ የመስግን እዩ ንባረቱ ክቡር ጎይታ። فشكر الله له፣ ምስጋና ረቢ ስብሓነ ወተዓላ ይብፅሓዮ ካባና፣ ወንሱ ድማ ምስጋና የብፅሕ እዩ ንባረቱ ስብሓነሁ ወተዓላ። ዳሕራይ ሰሓባ ኢሎም፣ يا رسول الله، وإن لنا في البهائم أجرا؟ قال: في كل كبد رطبة أجر. ዝኾነ ከብዲ ረቢ ስብሓነ ወተዓላ ልስልስቲ ዝኸለቓ እንተ ደኣ ሰናይ ተግባር ተርጋላ ኣጅሪ ኣለካ ይብሉና ሰይድና ሙሓመድ ሰለላሁ ዐለይሂ ወሰለም። ከምኡ እውን ነጊሮሙና ሰይድና መሓመድ ዓለይሂ ሰላቱ ወሰላም፣ ንሕና ሰናይ ተግባር እንተ ደኣ ጌርና ንዝኾነ እንስሳ፣ ንዝኾነ ሩሕ ዘለዎ ኣብ መሬት ዓብዪ ኣጅሪ ከም ዘለና ይብሉ። عن أنس بن مالك رضي الله تعالى عنه أن رسول الله صلى الله عليه وسلم قال: ما من مسلم يغرس غرسا أو يزرع زرعا فيأكل منه طير أو إنسان أو بهيمة إلا كان له به صدقة. ما من مسلم يغرس غرسا أو يزرع زرعا فيأكل منه طير أو إنسان أو بهيمة إلا كان له به صدقة. ኣብዚ ኸበር እዚ ይነግሩና ሰይድና መሓመድ ሰለላሁ ዐለይሂ ወሰለም፣ ዝኾነ ኣስላማይ شهادة أن لا إله إلا الله وأن محمدا رسول الله ድብል፣ እዚ ዕድል እዚ ይረክብ። እንታይ እዩ እንተ ደኣ ገይሩ? ድሕር ደኣ ዝኾነ ዘርኢ ወይ ዝኾነ ቆፅሊ ኣታኽልቲ እንተ ደኣ ፍረ ናቱ ኣስኲዑ፣ እሞ እዚ ፍረ እዚ እንተ ደኣ በቂሉ፣ ካብኡ ነፋሪ ወይ ወዲ ሰብ ወይ ዝኾነ እንስሳ እንተ ደኣ በሊዑ፣ ረቢ ስብሓነ ወተዓላ ሰደቃ ይሓስበሉ፣ ሰደቃ ይሓስበሉ። እዚ ኸዓ ሓደ ካብቲ ላዕሊ ዝኾነ ዕድል እዩ። ወዲ ሰብ ኣብ ግራት ናቱ ክዘርእ እንከሎ፣ እዚ ዘርኢ እዚ እንተ ደኣ እንስሳ ወይ ወዲ ሰብ ወይ ነፋሪ እንድሕር በሊዑ፣ ሰደቃ ክፀሓፈሉ እንከሎ፣ ሰደቃ ካብቲ ኣዕማል ብርቱዕ ዝኾነ ረቢ ስብሓነ ወተዓላ ዝፈትዎ። ብርቱዕ ማለት ሲ፣ ያኒ ላዕሊ ዘለዎ ቦታ ዝሓዘ ማለት እዩ ምስልምና። إنما الصدقات للفقراء والمساكين ክብለና ከሎ ክቡር ጎይታ፣ ወይ ድማ مثل الذين ينفقون أموالهم في سبيل الله كمثل حبة أنبتت سبع سنابل في كل سنبلة 100 حبة والله يضاعف لمن يشاء። ፈዚ ሰደቃ ሙዳዓፋ ስለ ዘለዎ፣ ረቢ ስብሓነ ወተዓላ ወሲኹ ወሳሲኹ ዛይዱ ስለ ዝቕርበልካ፣ ኣብ የውም ኣልቅያማ ብዙሕ ኮይኑ ስለ ዝስምዓካ፣ እምበኣር ዓቢ ቦታ ሒዙ ይርከብ። ስለዚ ክንሕጎስ፣ ንረቢ ስብሓነ ወተዓላ ከነመስግን ይግብኣና። እዚ ዕድል እዚ ድማ ማንም ሰብ ኣይረኽቦን እዩ፣ ኢላ ኣስላማይ። ኣስላማይ እዩ ዝረኽቦ እዚ ዕድል እዚ። ዝኾነ ክስታናይ ከዓ ነዚ ዕድል እዚ ክረክብ ዝደለየ ኣብ እስልምና ክኣትው ኣለዎ። እስልምና ምእታው ድማ ቀሊል እዩ፣ ኣልሓምዱሊላህ፣ ብርቱዕ ኣይኮነን። شهادة أن لا إله إلا الله وشهادة أن محمدا رسول الله ይብል፣ ኣብ እስልምና ኣቱ። እስልምና ኣቱ። እወ፣ በቃ፣ ረቢ ስብሓነ ወተዓላ ይምስክር፣ ብደካ ብሓቂ ዝግብኦ ኣምልኾትን መግዛእትን ዝግብኦ ዒባዳ፣ ጾም፣ ሓደ ጎይታ እዩ ስብሓነሁ ወተዓላ። ወንሰይድና መሓመድ ዓለይሂ ሰላቱ ሰላም ልኡኽ ረቢ ከም ምዃኖም ይምስክረሎም። እንተሃ፣ በዚ ነገር እዚ ተወዲኡ ኣስላማይ ኮይኑ እዩ። ስለዚ ኣብ ዲን ኣልእስላም ይኣቱ፣ ወኣሕዋት ንደቂ እስልምና ይኸውን ማለት እዩ። ዝኾነ ስራሕ ደሓ ብድሕሪኡ ዝገበሮ ረቢ ስብሓነ ወተዓላ ጻምኡ ኣየጥፍኣሉን እዩ። ከምኡ እውን ሓደ ካብቲ ጥዑም ጠባዮም ሰይድና መሓመድ፣ እንስሳታት ካብ ወለደን ወይ ካብ ውላደን ይፈልዩወን ኣይነበሩን። ያኒ እንስሳ ውላድ ዘለዋ፣ ነፋሪት ውላድ ዘለዋ ክፈልይዋ እንከለዉ መዓልቲ ሰሓባ ሰይድና መሓመድ ኮርዮም፣ ምለስዋ፣ ምለሱላ ደቃ ኢሎም ይዛረቡ ነይሮም። ነዚ ዘረጋግጽ መስረጃ ይብሉና፣ عن ابن مسعود قال: كنا مع رسول الله صلى الله عليه وسلم في سفر فانطلق لحاجته فرأينا حمرة معها فرخان فأخذنا فرخيها. ሪኢኹም፣ ኣብዚ ይብሉና ሰሓባ፣ ምስ ሰይድና መሓመድ ሰለላሁ ዐለይሂ ወሰለም ነይርና። ወሰይድና መሓመድ ንቐልቀል ከይዶም፣ ንሕና ከዓኒ ሊሎ ርኢና ምስ ደቃ። ሕጂ ነቲ ደቃ ኣሕዲግናያ፣ ደቃ ኣሕዲግናያ። ብድሕሪኡ እታ ሊሎ፣ فجاءت الحمرة فجعلت تفرش፣ እታ ሊሎ ናባና መጺኣ ብመንገብገቢኣ ገይራ ኣብ ልዕሌና እምበኣር ትነፍር ነይራ፣ ትነፍር። ሕጂ ሰይድና መሓመድ ዓለይሂ ሰላቱ ሰላም ይመጹ። فجاء النبي صلى الله عليه وسلم فقال: من فجع هذه بولدها؟ ردوا ولدها إليها. መን ነዚኣ ሰንቢድዋ ብደቃ? ደቃ ምለሱላ። ብድሕሪኡ እምበኣር ሰሓባ መሊሶምላ ደቃ። ከምኡ እውን ሰይድና መሓመድ ዓለይሂ ሰላቱ ወሰላም ሪኦም፣ ቀርያ ዓዲ ሙሉእ ዝነደደ ናይ ጻጸ ዋዲ ብምሉኡ ዝነደደ ሪኡ ሰይድና መሓመድ ዓለይሂ ሰላቱ ወሰላም። ዳሕራይ ኮርዮም ኢሎም፣ إنه لا ينبغي أن يعذب بالنار إلا رب النار፣ إلا رب النار። ስለዚ ኣይግባእን እዩ ብሓዊ ክትቀጽዕ ኢላ ረቢ ስብሓነ ወተዓላ፣ ንሱ እዩ ዝግብኦ ብሓዊ ክቐጽዕ ይብሉና ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ከምኡ እውን ሰይድና መሓመድ ከልኪሎሙና ንዝኾነ እንስሳ ብእምኒ ጌርና ክንድርብይ ወይ ብማንቲክ ክራማ ጌርና ክንድርብይ፣ እዚታት ኩልሁ ተኸልኪልና ክብረት ንእንስሳ። ቀደም ቆልዑት ደርሆ ወይ ርግቢት ወይ ጨራሩ ብዘይ ሓደ ምኽኒት ኣብ ሓደ ባሎ ኣሲሮም ብእምኒ ገይሮም ፈጊኦም ወይ ብማንቲክ ክራማ ገይሮም ወቂዖም ክሳዕ ትመውት ገብርዋ። እዚ ስራሕ እዚ ከልኪሎምና ሰይድና መሓመድ ክብረት ንእንስሳ። عن هشام بن زيد قال: دخلت مع أنس على الحكم بن أيوب فرأى غلمانا أو فتيانا نصبوا دجاجة يرمونها، فقال أنس: نهى النبي صلى الله عليه وسلم أن تصبر البهائم أو أن تصبر البهائم، أن تصبر البهائم، أن تصبر أي تحبس لترمى حتى تموت. እዚ الصبر ዝብልዎ أن تصبر حتى تموت፣ እዚ ከምቲ ዝበልኩኹም ንሓንቲ ደርሆ ወይ ድሙ ወይ ርግቢት ይኣስርዋ ባሎ ኣሲሮም ብማንቲክ ክራማ ገይሮም ይወቅዕዋ። እዚ ከልኪሎም እዮም ሰይድና መሓመድ ሰለላሁ ዐለይሂ ወሰለም ምእንትን ክፃወቱ ክብሉ ሩሕ እንከላ ከምዚኣ ገይሮም ክቐህልዋ ኣይግባእን እዩ። ክቡራት ሰማዕትና፣ ብተወሳኺ ከዓ عن عبد الله بن عمر رضي الله تعالى عنهما أنه دخل على يحيى بن سعيد وغلام من بني يحيى رابط دجاجة يرميها. እዚ ሕጂ የሕያ እብኒ ሰዒድ ተባሃለ ካብ ውላዶም ወይ ካብ ቤተሰቦም ሓደ ቆልዓ ንደርሆ ኣሲሩ ክድርብያ ረኺቦሞ። نعم. فمشى إليها ابن عمر حتى حلها ثم أقبل بها وبالغلام معه فقال: ازجروا غلامكم عن أن يصبر هذا الطير للقتل، فإني سمعت النبي صلى الله عليه وسلم نهى أن تصبر بهيمة أو غيرها للقتل. እዚ እቲ ዝበልናኩም፣ ያዕኒ ንእንስሳ ኣሲርካ ምቕታል። ናም። ነፍሲ ወከፍ ከዓ ሰይድና መሓመድ ልዒኖም من اتخذ شيئا فيه الروح غرضا። غرضا ከዓ ንሱ እዩ ማዕና ናቱ፣ ያዕኒ ኣብ ሓደ ቦታ እስር ኣቢልካ ከም ሓደ ያዕኒ ዓላማ ወይ ሃደፍ ክኾነካ ኢልካ ትሃርሞ፣ እዚ ከልኪሎም ሰይድና መሓመድ። وفي رواية ኢልካ لعن الله من مثل بالحيوان، لعن الله من مثل بالحيوان። ተምሲል ክመፀና እዩ፣ ኣይንተሃወኽ። ላኪን እዚ ንዛረብ ዘለና ብዛዕባ ብመንቲክ ጊራማ ጌርካ ምህራም። ከምኡ እውን ክቡራት ሰማዕትና፣ ሰይድና መሓመድ ዓለይሂ ሰላቱ ወሰላም ከልኪሎም ንእንስሳ ኣብ ገጹ ስምብራት ምግባር፣ ኣብ ገጹ ስምብራት ምግባር። عن جابر بن عبد الله رضي الله تعالى عنهما أن النبي صلى الله عليه وسلم مر عليه حمار قد وسم في وجهه فقال: لعن الله الذي وسمه. فقال: لعن الله الذي وسمه. وفي رواية فقال: أما بلغكم، أما بلغكم أني قد لعنت من وسم البهيمة في وجهها أو ضربها في وجهها. ኣሃ፣ ሪኢኹም? እዚ ሓደ ካብቲ ክብረት ንእንስሳ ምሕላው፣ ክብረት ናይ እንስሳ ምሕላው። ረቢ ስብሓን ወተዓላ ንወዲ ኣደም ክኽብር እንከሎ፣ ከምኡ እውን እንስሳ ኣኽቢሩ። በዚ ምኽንያት እዚ ክቡራት ሰማዕትና፣ ረቢ ይብል፣ "ወለቀድ ከረምና በኒ ኣደም፣ ወለቀድ ከረምና በኒ ኣደም።" ሕጂ ንበኒ ኣደም ጉንዲ ዓይኑ ክትፀፍዖ ኣይግብኣካን እዩ። እወ፣ ከምኡ እውን ንእንስሳ ከዓ ኣብ ገጹ ስምብራት ክትገብር ብሓዊ ጌርካ ኣይግብኣካን እዩ፣ ኣይፍቀደካን እዩ። ንሱ ዝገበረ ድማ ልዒኖሞ ሰይድና መሓመድ ሰለላሁ ዐለይሂ ወሰለም። ላዕና ከዓኒ ካብ ራሕመት ናይ ረቢ ምርሓቕ ማለት እዩ። ዓብይ ገበን ማለት እዩ። ረድኣና እዚ ካብ ራሕመት ረቢ ሰብ ትሕርሒቑ መን ደኣ ክርሕመሉ እዩ? ከመይ ገይሩ ንጀና ክኣቱ እዩ? ብኡ ገይሩ ንመሃላል ጀሃነም ክጠፍእ እዩ ማለት እዩ። ነስኣል ላህ ኣልዓፍያ ወሰላማ። ስለዚ ኢሎም ኣይፈለጥኩምን ዲኹም ኣነ ነቲ ኣብ ገጻ ንእንስሳ ዝጽይቓ ከምኡ እውን ኣብ ገጻ ዝወቕዓ ልዒነዮ ኢለ፣ ከም ዝለዓንኩ ኣይፈለጥኩምን ዲኹም ኢሎም ከምዚ ገይሮም ሰይድና መሓመድ የፈራርሑ። በዓል ክቡራት ሰማዕትና ፋስል ክንምለሰኩም ኢና እንሻ ኣላህ። ኣርሒቕኩም ኣይትኺዱ። ተመሊስናኩም ኣለና። ከምኡ እውን عن عبد الله بن جعفر رضي الله تعالى عنه قال: قال رسول الله صلى الله عليه وسلم، أو مر رسول الله صلى الله عليه وسلم على أناس وهم يرمون كبشا بالنبل فكره ذلك وقال: لا تمثلوا بالبهائم، لا تمثلوا بالبهائم. ወኣብዚ ሰይድና መሓመድ ዓለይሂ ሰላቱ ወሰላም ይብሉና፣ لا تمثلوا بالبهائم። ተምሲል ማለት ከዓ እዝና ምቑራፅ፣ እግራ ምቑራፅ፣ ኢዳ ምቑራፅ፣ ኣፍንጫኣ ምቑራፅ፣ እዚታት ተምሲል ይበሃል። ተምሲል ማለት ምፅያቕ ማለት እዩ። ሕጂ ኣይትፀይቑ፣ ንእንስሳሲ ኣይትፀይቑ ኢሎም ሰይድና መሓመድ ዓለይሂ ሰላቱ ወሰላም። ከምኡ እውን ምፅያቕ ሓታ ንወዲ ሰብ ክልኩል እዩ፣ ክልኩል እዩ። ኣብ ውግእ መልክዑ ክትፅይቖ፣ ያኒ እዝኑ ክትቆርፅ ወይ ታሽሙ ኢዱ ክትቆርፅ ወይ ከብዱ ውፅኢካ ክትቆርፅ፣ እዚታት ኩሉ ክልኩል እዩ። ወፀላእቲ ናይ እስልምና ድሕር ደኣ ከምኡ ገይሮም ነቶም ሰራዊት ናህና ድሕር ቆራሪፆሞም፣ ንሕና ከዓ ይግብኣና ንሰራዊት ናቶም ከምዚ ገይርና ክንቆራርፆም። እዚ ሸርዒ እስልምና ዝተፃሓፈ ዝተኸለ ማለት እዩ። ላኪን ንሕና ኣቐዲምና ከምኡ ክንገብር ክልኩል እዩ። ሃይማኖትና ክልክለና ንወዲ ሰብ ከምዚ ገርና ክንፅይቕ። እወ ውግእ ርከብ እዩ። እሶም ይቐትሉና፣ ንሕና ንቐትሎም። ወላኪን ካብ ምቕታል ሓሊፍና ነብሶም ክንቆራርፆም ወይ ክንቅይሮም ንሕና ኣብዚ ክልኩላት ኢና ብሸርዒ፣ ኢላ ድሕር ደኣ ከምኡ ተገይሮምና። እዚ ኣብ እንስሳ ኣብ ወዲ ሰብ ጥራይ ኣይኮነን፣ እንተሎ እውን ኣብ እንስሳ ክልኩል እዩ። እንስሳ እዝና፣ እግራ፣ ኢዳ ክትቆርፃ ክልኩል እዩ፣ ከልኪሎምና ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። እዚ ከዓ ኣብቲ ክብረት ናይ እንስሳ ይኣትዋ ኣሎ ማለት እዩ። ከምኡ እንዳበልና እቲ ክብረታት ኩሉ ክንእክቦ እንከለና ንፈልጥ እስልምና ብሓቂ ንእንስሳ ከም ዘኽበረ። ከምኡ እውን ሰይድና መሓመድ ከልኪሎምና ንእንስሳ ፍረ ነብሳ ክንሃስያ፣ ፍረ ነብሳ ክንሃስያ ተኸልኪልና። ኢላ ፋይዳ እንተ ደኣ ኣልዎ ኮይኑ፣ ኣማ ብዘይ ሓደ ጥቕሚ ፍረ ነብሳ ክንሃስያ ወይ ክንቆርፃ ነታ እንስሳ፣ ያኒ ፍረ ነብሲ ክበሃል ከሎ ተባዕታይ ይኸውን ኣሎ ማለት እዩ። ነብሱ ክንሃስዮሲ ኣይግብኣናን እዩ። عن ابن عمر رضي الله تعالى عنهما قال: نهى رسول الله صلى الله عليه وسلم عن إخصاء الخيل والبهائم. ያኒ ነፍራስን ንዝኾነ እንስሳ ከልኪለኩም ኣለኹ፣ ፍረ ነብሶም ከይትሃስይዎም ኢሎምና ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ከምኡ እውን ሓደ ካብቲ ጥዑም ጠባዮም ከልኪሎምና ሰይድና መሓመድ ሰለላሁ ዐለይሂ ወሰለም ንገለገለ እንስሳታት ከይንቐትል ብዘይ ሓደ ምኽኒት። ምቕታል እንስሳ ብዘይ ሓደ ምኽኒት ክልኩል እዩ። ክቡራት ሰማዕትና፣ ኣለዋ እንስሳታት ረብን ረሱልን ዘፍቀዱልና ክንቀትለን። عن عبد الله بن عباس رضي الله تعالى عنهما قال: إن النبي صلى الله عليه وسلم نهى عن قتل أربع من الدواب: النملة والنحلة والهدهد والصرد، والصرد. እዘን ሰለስተ እዚኣ፣ እዘን ኣርባዕተ ሓሙሽተ እንስሳታት ሰይድና መሓመድ ዓለይሂ ሰላቱ ወሰላም ከልኪሎሙና ክንቀትለን፣ ከልኪሎሙና ክንቀትለን። ንሱ ከዓ እንታይ እዩ? ኣነምላ ፃፀ፣ ኣናሕላ ከዓ ንህቢ፣ ኣልሁድሁድ፣ ሁድሁድ ሽሙ ትፈልጥዎ ኢኹም። እዚ ሁድሁድ እዚ ወሰረድ ከዓ ሓደ ካብቲ ነፋሪት ዝነፍር ማለት እዩ። እዚታት ኩሉ ነፈርትታት እየን፣ ክልተ እዚኣተን ኣልሁድሁድ ወሰረድ ዝበሃል ከልኪሎም ሰይድና መሓመድ ሰለላሁ ዐለይሂ ወሰለም። ብዘየገድስ ንምንታይ ከልኪሎም ነዚኣተን ዝብሉ ብዘየገድስ፣ ወላኪን ካብ ከልከሉና ነዚአን ንዕአን ዝመስላ ከይንቀትል ግዴታ ይኾነና። ገሊአን እውን ኣለዋ ክንቀትለን ዝግባእ፣ ሰይድና መሓመድ ዓለይሂ ሰላቱ ወሰላም ዘፍቀዱልና ክንቀትለን። እሰን ከዓ عن عائشة رضي الله عنها قالت: قال رسول الله صلى الله عليه وسلم: خمس من الدواب يقتلن في الحل والحرم. خمس من الدواب كلها فواسق تقتل في الحل والحرم: الغراب والحدأة والكلب العقور والعقرب والفأرة. إذن خمس من الدواب፣ ሓሙሽተ ካብ እንስሳታት፣ كلها فواسق፣ ያኒ ፈዋስቅ ማለት ጊ ፍስቂ ዝሓዛ፣ ፍስቂ ድማ ካብቲ ቁኑዕ መንገዲ ድወፃ ማለት እዩ። እዚኣተን፣ እዘን እንስሳታት እዚኣተን ካብ ቁኑዕ መንገዲ ወፂአን ኣለዋ ማለት እዩ። እሰን ከመን እየን? ኣልጉራብ፣ ጉራብ ኳኽ፣ ኳኽ እዩ ዝበሃል ብትግርኛ። ወልሒድኣ ሊሎ ይመስለኒ። ኣልሒድኣ። ኣልከልብ ልዓቁር ከዓ ተናኻሳይ ከልቢ፣ ተናኻሳይ ከልቢ፣ ተናኻሳይ ከልቢ ነይርና ቀደም ኣብ ገዛና። ታርዛን ይብልዎ፣ ታርዛን። ስብሓንላህ፣ እንዳ ጎረቤትና እዮም ነይሮም ክስታን፣ እንዳ ገረ ኣምላኽ በሃሉ። እሶም እዚ ከልቢ እዚ ነይርዎም፣ ተናኻሳይ ከልቢ ታርዛን ይበሃል። ከምኡ ከዓኒ ኣልዓቅረብ ዕንቅሪቢት፣ ብተወሳኺ ድማ ኣንጭዋ፣ ኣንጭዋ ፋስቅ እያ፣ ሓሳድ እያ ኣንጭዋ። ነዘን ሓሙሽተ እዚኣቶም ሰይድና መሓመድ ዓለይሂ ሰላቱ ወሰላም ኣፍቂዶምልና። في رواية مسلم الحية بدل العقرب. ወሓያ ተመን ከም ዕንቅሪቢት እዩ። ዕንቅሪቢት ዓቅረብ ፍልጥቲ እያ። ወዕንቅሪቢት ስሚ ኣለዋ፣ ወተመን ከዓ ስሚ ኣለዋ። ስለዚ ኣብ ርዋያት ኣልቡኻሪ ኣልዓቅረብ ተዘኪራ፣ في رواية مسلم الحية ተዘኪራ። ሙምኪን ሰይድና መሓመድ ነዚ ሓዲስ እዚ ክልተ ሻዕ ኢሎም ምኾኑ ኣብ ዝተፈላለየ ቦታ፣ ሓደ ግዜ ሓያ ዘኪሮም፣ ሓደ ግዜ ከዓ ዓቅረብ ዘኪሮም። ኣልሙሂም ካብዚ ዑለማ እንታይ ወሲዶም? እዘን ሓሙሽተ እዚኣተን ኣፍቂድልና እዩ ዲን ኣልእስላም ክንቀህለን። ንምንታይ? ካብቲ ጥቕመን ጉድኣተን ስለ ዝበዝሐ፣ ንዕአን ዝመስላ ድማ እንስሳታት ኩሉ ሻዕ ዝጎድኣና እንተ ደኣ ኮይነን ክንቀትለን ከዓ ቁሩባት ኢና ወፍቁድ ኢና ከዓ። عن أنس بن مالك، لا، عن سعد بن أبي وقاص رضي الله تعالى عنه أن النبي صلى الله عليه وسلم أمر بقتل الوزغ وسماه فويسقا. እዚ ሰይድና መሓመድ ኣዚዞም ንጠባቕ ምቕታል፣ ወፍወይስቕ ድማ ኢልዎ፣ ፋስቕ ቀይደ በተኽ ማለት እዩ ዝወፀ። وعن أبي هريرة رضي الله تعالى عنه أن رسول الله صلى الله عليه وسلم قال: من قتل وزغة في أول ضربة فله كذا وكذا حسنة، ومن قتلها في الضربة الثانية فله كذا وكذا حسنة لدون الأولى، وإن قتلها في الضربة الثالثة فله كذا وكذا حسنة لدون الثانية، عفوا، لدون الثالثة أو الثانية. ኣብዚ ሓዲስ እዚ ሰይድና መሓመድ ዓለይሂ ሰላቱ ሰላም፣ ክቡራት ሰማዕትና፣ ይላበውና፣ ጠበቕ እንድሕር ርኢና ብሓንቲ መውቃዕቲ ክንቀህሎ፣ ሓንቲ መውቃዕቲ ግብ ኣቢልካ ተቐቲልካዮ ዓቢ ኣጅሪ ኣለካ። ብሓንቲ ምውቃዕ ምህራም ኣይተቐተለን። ግብ ኣቢልካዮ ኣይተቐተለን። ካልኣይቲ ግብ ኣቢልካዮ እንድሕር ቀቲልካዮ ኣጅሪ ኣለካ፣ ላኪን ካብቲ መጀመርያ ቁሩብ ትሕት ዝበለ። ብሰለስተ ግዜ ድማ ተቐቲልካዮ ግብ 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 ኣቢልካዮ ኣብ ሳልሰይቲ ሞይቱ። ኣለካ ኣጅሪ፣ ላኪን ካብታ ካልኣይቲ ውሕድ ይብል ማለት እዩ። ወገሊኡ ሰብ ይፍንፍን ካብ ጠበቕ፣ ብሕልፊ ደቂ ኣንስትዮ ጠበቕ እንድሕር ሪአን እየን ዝብላ። እዚ ከዓ ጌጋ እዩ። ጠበቕ ደሓን እዩ፣ ተናኻሳይ ኣይኮነን፣ ኣፉ ረሳሕ እዩ። ወላኪን ክሳዕ ክንድዚ ክንፈርሖ ኣይግብኣናን እዩ። ተሪኢና ብስሚላህ ኢልና ግብ ነብሎ። ንምንታይ ከ ብስሚላህ ንብል? ምእንቲ ንደቂ ሕልትና ከይከውን፣ ጅን ጸኒሑ፣ ጅን ኮይኑ ከይጸንሓና። ወጅን ከዓ ብስሚላህ ተደይልካ ይሃሲኻ እዮም። ላኪን ብስሚላህ እንድሕር ኢልካ ይሃድሙ እዮም። ኢኹም እቲ ኒዕማ ፍልጠት ትምህርቲ ድሕር ደኣ ብስሚላህ ከይበልካ ተወቂዕካዮም፣ ሙምኪን ጅን ዝጸንሕ ይጸፍዓካ፣ ኣፍካ ትጥወ። نسأل الله العافية والسلامة። እዞም ኩሎም ኣፎም ተጠወዩ፣ ሸይጣን ጸፊዕዮም ይበሃል፣ ሓቂ ክኸውን ይኽእል እዩ። ገሊኦም ድማ ኣለዉ ምከየፍ ወቕዖም፣ ገለ ወቕዖም ኣፎም ጥወ። ላኪን ሸይጣን ሽቓቕ ኣትዩ ወይ በረኻ ከይዱ ድሕር ኣፉ ተጠውዩ መጺኡ፣ እዚ ሸይጣን ጸፊዕዎ ይበሃል። በዚ ምኽንያት እዚ፣ ንጠበቕ እዚ ኣጅሪ እዚ፣ ረቢ ስብሓን ወተዓላ ፈልዩ ገይርልና። ንምንታይ ከ እዚ ኣጅሪ ገይርልና ኢልካ? لأنه ነቢይላህ ኢብራሂም ዓለይሂ ሰላም እዞም ኩፋር ሓፍ ኣቢሎም ብመንጀኒቕ ሰው ምስ ኣበልዎ ኣብ ሓዊ ጀሃነም ንኽኣቱ፣ እቲ ሓዊ እተጎደአ ንተኣጎደ እምበረ። እቲ ሓዊ እተኣጎደ ኡፍ እንዳበለ የእጉዶ ነይሩ ጠባቕ ኢሎም። كان ينفخ على إبراهيم عليه السلام። ምእንቲ እቲ ሓዊ ከይጠፍእ ኡፍ ኡፍ እንዳበለ ምእንቲ ሰይድና ኢብራሂም ዓለይሂ ሰላም ክነድድ። ረአ፣ እዚ እንስሳ እዚ ካፍር ማለት እዩ። እዚ እንስሳ እዚ ሌባ እንስሳ፣ ቀጣፊ፣ ንሓቂ ዝጸልእ፣ ንባጥል ዝፈቱ እንስሳ ማለት እዩ። ረቢ ድማ ድላዩ ይኸልቕ። ረቢ ድላዩ ስብሓነ ወተዓላ ይኸልቕ። ስለዚ ነዛ እንስሳ እዚኣ፣ እዛ ሕማቕ ስራሕ እዚኣ ስለ ዝገበረት ቅተልዋ ኢሎምና ሰይድና መሓመድ። ብሓንቲ መውቃዕቲ ግብ ኣቢልና ተቐቲልናያ። ኣብ ገለ ገለ ኣሓዲስ 100 ሓሰና ኣለካ ይበሃል። ብዘይ ሓደ ምኽኒት ከዓ ምቕታል ንእንስሳ ኸልኪሎምና ሰይድና መሓመድ ሰለላሁ ዐለይሂ ወሰለም። عن عبد الله بن عمرو رضي الله تعالى عنهما أن رسول الله صلى الله عليه وسلم قال: من قتل عصفورا بغير حقه سأله الله عنه يوم القيامة. ዝኾነ ጭሩ ብደይ ሓቂ ብደይ ምኽኒት እንተ ደኣ ቀቲልካያ ረቢ ስብሓነ ወተዓላ ክሓስበካ እዩ በሉ። ሓቂ ብደይ ሓቂ፣ እቲ ሓቂ ኸ እንታይ እዩ ኢሎም ሓቲቶም። وما حقه؟ قال: أن تذبحه فتأكله. እወ፣ ጭሩ ሒዝካ ብስምላህ ኢልካ፣ ብስምላህ ወላሁ ኣክበር ኢልካ ትሓርዳ፣ ሕራይ ሰሊኽካ ትበልዓ። እዚ እቲ ሓቂ ናታ። ብስምላህ ኢልካ ተበሊዕካያ ንዑ እያ ተኸሊቓ። ኣማ ቀቲልካ ክትድርብያ፣ እዚ ጽባሕ ንግሆ የውመል ቅያማ ረቢ ስብሓነ ወተዓላ ክሓተካ እዩ። أحصاه الله ونسوه። ቀሊል ከይመስለና የውመል ቅያማ፣ ክቡራት ሰማዕትና፣ ረቢ ስብሓነ ወተዓላ عن كل صغيرة وكبيرة ክሓተና እዩ። ረቢ ይሰልመና ወይሰልምኩም፣ ጸወታ ኣይኮነን። فمن يعمل مثقال ذرة خيرا يره ومن يعمل مثقال ذرة شرا يره. انتبه። ንእሽተይ ማዕስያ እዚ ደይ ንእሽተይ እዩ። ከይደ ዑምራ ገለ ክሕጸበለ እዩ። እዚ እንታይ ኣለዎ? ያ ኣኺ ኣይትሸደድ ኢሉ ሰብ ከምዚ ገይሩ ነቲ ማዕስያ ደስተናእሶ፣ ካብዚ ሰብ እዚ ተጠንቀቕ። ማዕስያ ኸጢር እዩ። ኣይተናእስ ማዕስያ። ኣብ ማዕስያ እንድሕር ወዲቕካ ኣስተግፍሩላህ በል። ንእሽተይ ትኹን ዓባይ ቶባ በል። እሂ እዚኣ ንእሽተያ፣ እሂ እዚ በሲጡ፣ እሂ እዚ ከምዚ ኢልካ ነብስኻ ከይትህልካ። عن أبي أمامة رضي الله تعالى عنه أن رسول الله صلى الله عليه وسلم قال: من رحم ولو ذبيحة عصفور رحمه الله يوم القيامة. እዚ ኸዓ ራሕማ፣ ርህራሄ፣ ሸፈቃ ንእንስሳ ክህልወና ኣለዎ ይብሉና። ንሓንቲ ጭሩ ክትሓርዳ ከለኻ ራሕማ ጌርካ ክትሓርዳ፣ ብራሕማ ጌርካ ክትሓርዳ፣ ረቢ ስብሓነ ወተዓላ የውም ኣልቅያማ ኸዓ ይርሕመልካ። እቲ ራሕማ እንስሳ ከመይ ይኸውን? እቲ ኣተሓራርዳ ኣበይ ከም ምዃኑ ቦትኡ ፈልጦ ኣለካ። ኣተሓራርዳ ንእንስሳ፣ ምሽ ንወዲ ሰብ፣ ንእንስሳ። ወዲ ሰብ ኣይሕረድን እዩ። ተብሁ፣ ተብሁ፣ ስራሕ እዚ ስራሕ ናይ እስላም ኣይኮነን ኣበደን። እስላም ከምዚ ገይሮም፣ እሂ ከምዚ ገይሮም ኢሎም ዝሕስቡ ንእስልምና፣ እዚ እስልምና ኣይእዝዝን እዩ። ወላ ካፍር ይኹን፣ ካፍር ይኹን ብሕማቕ ጌርካ ምቕታል ፍቑድ ኣይኮነን ኣበደን። ረቢ ስብሓነ ወተዓላ ይብል፣ والذين لا يدعون مع الله إلها آخر ولا يقتلون النفس التي حرم الله إلا بالحق ولا يزنون. ያ ነፍስ ብደይ ሓቂ ኣይትቕተልን እያ። ወላ ካፍር ትኹን፣ ወላ እስላማይ ይኹን፣ ወላ በዓል ዑህዳ ይኹን፣ ብዘይ ሓቂ ኣይቅተልን እዩ። ሕጂ እቲ ራሕማ ንብል ዘለና፣ ሕራይ ንእንስሳ ክንቀትሎሲ፣ ክንሓርዶ ተፈቒድልና። እንታይ እቲ ራሕማ? ብራሕማ ጌርካ ሕረዶ ይበሃል ኣሎ። ኣይዋ፣ እቲ ራሕማ ኣበይ ቦታ ጌርካ ከም ትቐትሎ ክትፈልጥ ኣለካ። በጊዕ ፍሉይ ቦታ ኣለዋ ዝሕረድ፣ ግመል ከዓ ፍሉይ ቦታ ኣለዋ ዝሕረድ፣ ከምኡ ከዓ ብዕራይ። እዚ ቦታ እዚ ኣብ ክሳዱ በየን ኣበይ ከም ምዃኑ ክትፈልጥ ኣለካ። ሕራይ ካልኣይ ከዓ እቲ ካራ ናትካ ክትሓርድ ከለካ በጊዕ፣ እቲ ካራ ናትካ ላቡዳ በሊሕ ክኸውን ኣለዎ። ንበጊዕ ክትሓርድ ብዝቐልጠፈ ግዜ ምእንትን እታ ካራ ሕልፍ ኢላሲ ሕርድ ክተብሎ። ኣማ ጎዲም ካራ፣ ጎዲም ካራ ጌርካ ክትሓርድ ከለኻ ግን ንበጊዕ ብጣዕሚ ይሕሞ ወብጣዕሚ ይስምዖ ወይቁንዞ ማለት እዩ። እዚ ራሕማ የብልካን ማለት እዩ። ላኪን ራሕማ ዘለዎ ነታ ካራ ናቱ ኣስሕን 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 ኣቢሉ በጊዕ ክሕዝ እንከሎ ሕርድ ኣብኣ ከሎ እቲ በጊዕ ከዓ ይመውት። እዚ እቲ ራሕማ። ሰይድና መሓመድ ይብል፣ ይብሉ ዓለይሂ ሰላቱ ወሰላም፣ إذا ذبح أحدكم فليرح ذبيحته، عفوا، فليحد سيفه وليرح ذبيحته. ኣይዋ፣ أو كما قال صلى الله عليه وسلم. ያኒ ትሓርድ ከለኹም ካራኹም ኣብሊሕኩም ወኣተሓራርዳ ድማ ራሓ ዘለዎ ነቲ እንስሳ ናትኩም ክኸውን ኣለዎ ኢሎም ተላቢዮምና ሰይድና መሓመድ ሰለላሁ ዐለይሂ ወሰለም። እዚ እንታይ እዩ ፍረያት ናቱ? የውም ኣልቅያማ ረቢ ይርሕመልካ። ነታ እንስሳ ክትርሕማ ኢልካ እስኻ ምስ ቀረብካ ረቢ ድማ ስብሓነ ወተዓላ ይርሕመልካ። الراحمون في الأرض يرحمهم من في السماء ኢሎም ከዓ ኣብ ካልእ ሓዲስ ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ኦ ክቡራት ሰማዕትና፣ ኣብ ገገዛኹም ዘለኹም፣ ኣብ ቦታኹም ዘለኹም፣ ብተወሳኺ ድማ ሰይድና መሓመድ ሰለላሁ ዐለይሂ ወሰለም ከልኪሎም እንስሳ ምፅራፍ። ስብሓንላህ፣ ሪኦሞ ኣብዚ ደረጃ እዚ በፂሑ እቲ ዲን ልእስላም። ንእንስሳ ኣይትፅረፍ ይብለካ፣ ኣይትልዓን፣ ኣይትፅረፍ። ሪኻ ይብሉ ሰይድና መሓመድ፣ عن زيد بن خالد رضي الله تعالى عنه أن رسول الله صلى الله عليه وسلم قال: لا تسبوا الديك فإنه يوقظ للصلاة. ሪኹም፣ لا تسبوا الديك። ኣዲክ ደርሆ፣ ተባዕታይ ደርሆ ኣይትፅረፍዎ ይብሎምና ሰይድና መሓመድ። ንምንታይ? فإنه يوقظ للصلاة። እወ፣ ዲክ እንታይ ይበሃል ባ ትግርኛ? ብትግርኛ ዲክ ኣታ እንታይ እዩ ሽሙ? ወተባዕታይ ደርሆ ኢና ንብሎ። ኣላሁ ኣዕለም። ወዲ ተባዕታይ ደርሆ እዩ ዝበሃል መስለኒ ክቡራት ሰማዕትና። ዓላ ኩሊ ሓል፣ ስለ ድእዝን ስለ ንሰላት ዘተስእ፣ ዲክሲ ኣይትርኣዩ። ዳሕራይ ድማ ካልእ ሓዲስ ዝመሎም من رأى ديكا سمعه يصوت فليسأل الله من فضله ኢልካ፣ لأنه الديك يرى الملائكة، فإنه لا يصوت أو لا يصيح إلا إذا رأى ملائكة. ፈስኻ ትብል اللهم إني أسألك من فضلك ورحمتك ትብል። ኩኩኩኩ ክብል ከሎ ደርሆ ስኻ ትብል اللهم إني أسألك فضلك ورحمتك، لأنه መላኢካ ርእዩ እዩ ከም ዝብል። እዋ። ስለዚ ነዚ ደርሆ እዚ ስለ ዘተስእ ኣይትፅረፍዎ ይብሉና ሰይድና መሓመድ። ወንኩሉ እንስሳ ከፅረፍ የብሉን። ናም። ሓደ ግዜ ዓጂብ ዝኾነ ዛንታ ተረኪቡ። ሰይድና ዕምራን ብን ሑሰይን ይነግሩና أن سيدنا محمد عليه السلام ኣብ መንገዲ እንዳገሹ እንከለዉ ጓ ሓንቲ ሰበይቲ ካብ ኣንሳር እያ፣ ንግመል ናታ ተዋይቋታ። ሕጂ እታ ግመል ኣብያ ምስማዕ ምስለኒ እዛ ሰበይቲ ነታ ግመል لعنك الله ትብላ። لعنك الله ኢላ ልዒናታ። ልዒናታ። ልዒናታ ማለት ረጊማታ ማለት እዩ። መርገም ወሪዳትላ ካብ ራሕመት ረቢ ትጥፋእ ኢላ ረጊማታ። فسمع ذلك رسول الله صلى الله عليه وسلم ሰሚዖሞ እዚ ዘረባ እዚ። ዳሕራይ ኢሎም خذوا ما عليها ودعوها فإنها ملعونة። እዛ ግመል እዚኣ መዳም እዛ ሰበይቲ እዚኣ ልዒናታ ኣብ ርእሲኣ ዘሎ ኩነታት፣ ኣብ ርእሲኣ ዘሎ ወኒ ኣግራብ፣ ኣብ ርእሲኣ ዘሎ ኣቑሑት ኣልዒልኩም ስደድዋ። እዚኣ መልዑን እያ። መልዑን ዝኾነ እንስሳ ድማ ምሳና ኣይጓዓዝን እዩ ኣይገይሽን እዩ በሉ ሰይድና መሓመድ ሰለላሁ ዐለይሂ ወሰለም። ሕራይ ኢሎም فلا تصاحبنا ناقة عليها لعنة، لا تصاحبنا نعلة أو ناقة عليها لعنة። ሪኢኹም ክቡራት ሰማዕትና። ከምኡ እውን ሰይድና መሓመድ ዐለይሂ ሰላቱ ወሰላም ክሓርድ እንከሎ ሓደ ሰብ ኢሎም፣ إياك والحلوب፣ ያኒ እታ ክትሓርዳ በጊዕ በዓልቲ ጸባ እንተኮይና ከይትቐርባ፣ እታ ጸባ ዘይብላ ንዓ ሕረድ። ንምንታይ? ክጥቀም ስለ ዝደልዩ ሰይድና መሓመድ ቤተሰብ እታ ጸባ ዘለዋ ፋይዳ ኣለዋ ማለት እዩ። ነታ ፋይዳ ዘለዋ ኣይትሕረዳ በሉ። ከምኡ እውን ከምቲ ዝበልኩኹም إن الله كتب الإحسان على كل شيء فإذا قتلتم فأحسنوا القتلة وإذا ذبحتم فأحسنوا الذبحة وليحد أحدكم شفرته وليرح ذبيحته። ትሓርድ እንከለኻ በጊዕ በሊሕ ካራ ጌርካ ሕረድ። እዋ። እዚታት ለበዋታት ናይ ሰይድና መሓመድ ዐለይሂ ሰላቱ ወሰላም ሕልፍ ሕልፍ እንዳበልኩ ክዝክሮ ይፈቱ፣ ንኣኑ እቲ ግዜ ስለ ተወዳኣና። ከምኡ እውን ሰይድና መሓመድ ዐለይሂ ሰላቱ ወሰላም ጠብዓን እቲ እንስሳታት ይምስክሩሉ ነይሮም ንሰይድና መሓመድ ሰለላሁ ዐለይሂ ወሰለም ብነቢይ ከም ምዃኑ፣ ወሓደ ዝብኢ ንሰይድና መሓመድ መስኪሩሉ ረሱል ከም ምዃኑ፣ ከምኡ እውን እንስሳ፣ ከምኡ እውን እምኒ፣ ዝተፈላለየ። እዚ የረድኣካ ነቶም እንስሳታት እውን ይፈልጥዎ እዮም ነይሮም ሰይድና መሓመድ። እቲ ግመል ዝበኸየ ግመል በኽዩ፣ ከምኡ እውን ሓታ ይበሃል ኣብቲ ካሃፍ በዓቲ ምስ ኣተዉ ሰይድና መሓመድ መፅያ ተመን ወይ ዕንቅርቢት ንሰይድና ኣቡበከር ነኺሳቶም። ንምንታይ ትነኽስዮ? እዚ ሰሓቢ ናተይ እንድዩ ኢሎም ሰይድና መሓመድ ተዛረብዋ። ሰላም ክብለካ ደልየ፣ ሰላም ከሊእኒ ኢላቶም። እዚ ይበሃል ኣብ ክቱብ ናይ ስየር ተፃሒፉ እዩ ዘሎ። ከምኡ እውን ኣንበሳ ንሰይድና መሓመድ ዐለይሂ ሰላቱ ሰላም ይሕግዝ ኣብ ሓደ መርከብ። እዚታት ኩልሁ የረድኡና ክቡራት ሰማዕትና። ንሰይድና መሓመድ ዐለይሂ ሰላቱ ሰላም ወዲ ሰብ ጥራይ ኣይኮነን ዝፈትዎ ነይሩ፣ ሓታ እንስሳታት ይፈትዎ ወሰላም ይብልዎ ወየኽብርዎ ነይሮም። ንሰይድና መሓመድ ብሓቂ ልኡኽ ረቢ ስለ ዝኾኑ እዚ ፅሑፍ እዩ ዘሎ። ንዓና ተደይ ኣምኑ ኮይኖም ኣሕዋትና ክርስታን የንብብዎ መፅሓፍቲ ኣሎ። ንሕና ዝፀሓፍናዮ ኣይኮንናን፣ እዚታት ቀደም ዑለማ ፈላጣት ዝፀሓፍዎ እዮም። ኣብ መፅሓፎም ይዝኩር ኣሎ። ኣልሓምዱሊላህ። ስለዚ ብዲን ኣልእስላም ክንሕበን፣ በዚ ዲን እዚ ክንኸብር፣ በዚ ዲን እዚ ክንሰርሕ፣ ንሕና ንዓና ተሓጓስ ናህና እዩ። ኣልሓምዱሊላህ ረቢ ስብሓን ወተዓላ ኣስላም ዝገበረና፣ ንረቢ ስብሓን ወተዓላ ከዓ ንልምን ኣስላም ገይሩ ድማ እታ ሩሕና ክወስዳ። يا أيها الذين آمنوا اتقوا الله ولا تموتن إلا وأنتم مسلمون ኢልና ክቡር ጎይታ። ስለዚ ያ ረቢ ኣስላም ጌርካ እታ ሩሕና ውሰደና ኩለና ንብል። ክቡራት ሰማዕትና ኣብዚ ወዲእና ኣልሓምዱሊላህ። እቲ ተዓምሎ ሰይድና መሓመድ ዓለይሂ ሰላቱ ወሰላም ከመይ ገይሮም እተዓማመሉ ነይሮም፣ ካብ ኣንስቶም ጀሚርና ክሳዕ እንስሳ ወዲእና። እንሻኣላህ ተጠቂምኩም ክትኮኑ ዝመጽእ ዘሎ ግዜ ብኢዝኒላህ ኣብ ኣሕዋል ነቢ ዓለይሂ ሰላቱ ወሰላም ምስ ነብሶም፣ እቲ ምስ ቤተሰቦም ምስ ሕብረተሰቦም ርኢና ኢና። ምስ ነብሶም ከ ከመይ ገይሮም እናበሩ ነይሮም እስከ ክንርኢ ኢና። እዚ ክንሕዞ ኢና እዚ ትሕዝቶ እዚ። ለኣኑ ንሶም እዮም ልኡኽ ረቢ ዓለይሂ ሰላቱ ወሰላም። ረቢ ድማ ኣዚዝና እዩ ብኣቶም በቲ ስርሖም ክንሰርሕ፣ ንዕኦም ክንክተል፣ እግሪ እግሮም ክንከይድ ኣዚዝና እዩ ክቡር ጎይታ። قل إن كنتم تحبون الله فاتبعوني يحببكم الله ويغفر لكم ذنوبكم ኢልና። ከምኡ እውን ኢልና ክቡር ጎይታ لقد كان لكم في رسول الله أسوة حسنة لمن كان يرجو الله واليوم الآخر. سلام الله عليكم ورحمته وبركاته.